ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ናብዚ ፍቕሪ ዝኾነ ቻነል። እስቲ ቅድሚ ቪድዮ ምጅማርና ድማ ነዚ ቻነልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። ሃኒተይ ማለት እዩ። ንዓይ ብቻ እመኒ። ከመይ ገይሩ እሞ ኸ እየ ክኣምነካ? ኣነስ የዋህ እየ። ከይትጎድኣኒ ከ እየ ፈሪሐ። ኣቲ ወያል ዲኺ እስኺ? ሶሪ እሞ ሃኒተይ። ኣነ እኮ ኦብዘን እየ፣ ተረዲኪ? እሙን እየ፣ ተረዲኪ? ሕዚ እዚኣ ንኣብነት መዓር ተትገድፍ ነይርካ፣ እዚኣ መዓር ተትገድፍ እያ። ስለዚ እስኺ ንዓይ ከመይ ጌርኪ ትጥርጥርኒ? ኣምረኛ ኣታ። ኣንደላቒቐ ኢኻ ክምብረክሺ። እሺ በቃ፣ ግን ኖ፣ ኖ፣ ከይትውድእያ፣ ግን ገለ ዝበሃል ነገር ስዊተይ። ኣነ ብጣዕሚ እየ ዝሕብየኪ፣ ተረዲኪ? ኣነ ከመይ ገይረ የዋህ ምዃንኪ ይፈልጥ እየ። ንዓኺ ዝጎድእ ዓቕሚ የብለይን ብስሩ። ኦ ጋድ። ስለዚ እመንኒ፣ ናናይ። ኸይዲ። ናይ ዳ ትጽበኻ ቤት። ኣቲ ትራሾ ድረስኺ። ኣብዚ ሕዚ ግዜ ከመይ ኢልኪ እስኺ ወዲ ትኣምኒ? ካብ ወዲ ምእማን ማይ ምሕቋን። ተረዲኪ? ዝሮ ሓሪፍ ግዜ ኣሕሊፍና ኔርና ሓቢቢ። ካብ ሕዚ ኣይትፈልጥኒ፣ ኣይፈልጠኪ። ኣይፈልጠኪ። ውጻእ። ሄይ፣ ዓርከይ፣ መን ውዒካ ከምዚ ገይሩ? መን እዩ? ግደፈኒ፣ ኣብ ትዊትለት ከዓ ጓል ድያ ወዲ ዘይትፍለጥ። ራሽ ጓል ውዓትካ? ማይ ጋድ፣ ኣብ ጽናሕና ከርእየካ እየ፣ ከርእየካ። ኣታ ንዓ ግደፍሳ ጓል ኣይኮነትን ክንዲ 10 እያ። ትቐትሎ እንደ ግደታ። ውጻእ፣ ያ ስኻ ነገር ላማ ገርካ። ብሓቂ ጓል ኣይኮነቲ። ነጊረኩም ዓርከይ ማዕረ ዶ ኮይና ኢለኩም እኮ። እዚኣሲ ጓል ኣይኮነትን ወዲ እያ። እ? ኣታ ኣነ ጽርሃ ኣነ ማንም ሰዊት ኣይፈልጥን። 10 ወዳት ዛንዛን ዘብል ሰበይቲ እየ። ሕዚ በጊዕ ደስ ይብሎ፣ በጊዕ ሒዝካለይ ንዓ። ሻቁር መን ወሲድዋ? ግን ባይዘወይ ኣነ ዝገርመኒ ነገር ሲ፣ ምስ ጓል ብዝሓደረ ቁጽሪ ሲ ገዲፍዋ ዝኸድ ማለት ድዩ? ኩሉስ ሓደ ይኾነ ይመስለና። ኣነ ናትኩም ሓሳብ ኣብ ኮመንት። ቀጽል። የኢትዮጵያው ንስር የቁራሌው ቭሎግ ይላል አባቴ። በጠዋቱ ተነስተን በራችንን እንዘጋና ቁርሳችንን ለመብላት አመራሉ ብለን ወደ ብርጣሉ ሻይ ቤት። እዚህ ቤት ሻያቸው ይቆያል ብለን ካዘዝን በኋላ ዳቦ በሻያችን መጣ። አንዴ ከማጥቀሴ ሻዩ አለቀች። አረ የዘንድሮ ዳቦ ግን ምን ጉድ ነው አልኩኝና ተነስ አመናው ላይ ብዬ ስወጣ እዛ ጋር ልዌ እየመጣ ነው። ገዢዎችን አቦ ደንብ ያድርግብህ ብዬ ሄድኩ። ሰፈራችን ሶስት ዳገት አንድ ቁልቁለት የምትሄድ ላዳ ነበረች። እሷን ወስጄ የአንገት ሐብል ውለታ አልዋለለት ብዬ ዞር ዞር ብዬ እያየኋት ይቺንማ ቁጥጥሬን ለጆተኒ ያደርጋታለሁ ብዬ ልቆጥራት ስል ከየት መጣ ሳልል አሯሯጠኝ ነው የምላችሁ። አሯሯጠ። አጥቅጠህ ልብስህን እጠብባት እሺ ብዬ ሚስማሬን እየፈለኩ እንዳለ ይሄ ሰፈር ሌሎቹ ሰፈር ማብራት ሲያስተላልፍ ነው የማየው። እኛ ሰፈር ግን እርግብ የልጅ ልጇን ወልዳበት ቁጭ ብሏል አልኩኝና መፍትሄ ልስጠው ብዬ ገናስ ባልተቤቶቹ መጥተው በድንጋይ ሊዘልጡኝ ነፍስ አውጭኝ እየሮጥኩኝ። ከዛ ድሀ ሰርቶ መለወጥ የማይችልባት ሀገር እያልኩኝ የሆነች ቆንጅዬ ልጅ መዘፍዘፊያ ይዛ መጣች። ከዛ ቆንጅት እንመቻቻ፣ ችግር የለውም፣ የፈለገው መዘፍዘፍ ያለው በዛ መጀናጀን ጀመርክ? ይቅርታ። እንዲሁ እንዲሁ እያለ የወደፊቴን ሳስብ ሳለ ሶስት ጫማ መንገድ ላይ ደቅ ብሏል። ሁለቱን ቆጥሬ አንዱን ወደ ላይ አየዋለሁ። እኔ የት ብሄድበት ነው እንደዚህ የሆነው ብዬ ጫካ ውስጥ ገብቼ ደግሞ ፈለግ ፈለግ ድንጋይ ብፈነቅል ፋራው ደቅ ብሏል። ኧረ እንደው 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 ቂጥህ ላይ ብጉንጅ ይውጣብህ ብዬ ተራገምኩኝ። በቃ የዛሬ ውሎ እንደዚሁ ነው ይቅር ስል አንድ የምታምር ሽዋ ላይ እሷን እየፈታው ዘበኛው መጣና በደህና ጥፊና ይመችሽ አንቺን ብራዘር አንቺ። እሺ ንቐጽል እስቲ ፋሚሊ። ጥንሲ፣ እሺ። ጉዐይ ሃምበተትዋ ብርጭቕ ኣምፂኤልኺ ምስ 1 ሊትሮ ስዋ። ተዓጂጁለይ ሞይቱ ሰዓቱ ምስ ሓለፈስ ኣምፂኤልኺ ደፋር። ቃሕ ኢልኒ እናበልኺ ኣድኸምኽኒ እኮ ዘይልሙድ ዘይኣመልኺ። ዋይ ኣነ ዶ ኮይነ? ትጥንሲ እኮ እዩ ዘይሽከም ኣሸኪሙስ። ትጥንስኺ ጥንሲ ደኸ እዩ እምበይኸ ናየ ድዩ? ዮይ ናበይነ እዩ? ናበይነ እዩ? ኣይዋ ኹዲ ዶ ሻንጣኹም ሒዝኹም ዶ ኹዲ? በቐደማይ ኣቢኽኒ ጭርሖ ቃሕ ኢሉኒ ኢልኽኒ። እሱማ ደስ ኢሉኒ። ዝበልኽኒ ኩሉ ገይረልኺ ምስ ኣምጻኹ እምቢ ናበልኺ። ናደለኹ ተወሳኺ። ከምዚ ካብ ትርብሽኒ ዘይምውላድ ኮ ምሐሸኒ። ዝገበርካ ጌርካስ ገና ደሓረ ለምግቢ ደስ ክብለኒ። ኣነ እሞ ዝፈልጦ የብለይ ምግቢ ደስ ኢልኺ ግዛዕ ድዩ ዝበልኺ ገዛ ክብልዒ። እንታይ ኢኹም ትርቡሽና ኣለኹም ብጓሓቱ? እንታይ ይፈልጥ? እምበይተየ ኣበልኻ? ጎይታየ ነዛ ሰበይተይ ሓዲኡ ይደወልዋ። ይቆቋዒ ዲኻ? እስኹም ለ ካብ ኣትገዱ ሰኣን ቅርሺ ምውፃእ ብውሕዱ። እንታይ ማለትኩም እዩ? ምግቢ ድያ ደልያ? እንታይ ዳኣ? ፈታዊት ብሓቂ ከብዳ። ሒዝናያ ንኸድ። ኣየ። ዳ ባህላዊ ምግቢ ዳሙሌ። ዳሙሌ፣ ዳሙሌ፣ ዳሙሌ። ናብ ሰይትስ ናብ እንዳ ቡሌ። ኣምረኛ። ኣቤት እወ። እዚኣ ድያ እታ ቡሌ? ቡሌ እዚኣ እያ። ኧረ ኣኹም ሓት። ኣቤት እወ። ሰይ። ኣቤት እወ። ሰይ፣ ኢድኻ ለቆርጥም ምግቢ። ወሉ ኹድ። ኣነስ ከዓ ልወልድ ኣውዚ እያ ልቐኒ። ምፅእ የለ ካብዚኣ? ነፀላኹም ጠይቑኒ። ኣቤት እወ። እንዳ ጥብሰት ኢኻ ሄዳ እንታይ ኢላ ክትወፅእ? ንቐፅል እስቲ ኣሕዋት። እና እንዲህ ተፈጠረ እልሻለሁ። ውይ፣ በጣም ደስ ይላል። ቶሚ፣ ወይ ፎቶ ከተነሳን ግን በጣም ቆይተናል። ምን ችግር አለ? አሁን መነሳት እንችላለን። እንነሳ። መነሳት እንችላለን። እሺ፣ ምንድን ነው የምትይው? ያምራል። በስመ አብ። ቆንጆ ነው። ደስ ይላል። አንቺ እንዴት ነው የምናምረው? ቆንጆ ነው ግን ማናት እሷ? የትኛው? እቺ ግን ማናት? መሷ። መንገደኛ ትሆናለች። ያው መንገድ ላይ አይደል ያለ ነው? ለዛ ነው። ማናት? የት ላቃት እችላለሁ? መንገደኛ እኮ እንዴት ነች። ነው የማታውቀው እንደዚህ ያሳመረ ፎቶ? ነገረኛ ሴት እኮ እንደዚህ ነች። ገብታብን እኮ ነው። ይሄን መንገድ ሲጀመር እንዴት መረጥክ? ሌላ ጊዜ የምንራመድበት መንገድ አይደል? መንገዳችን። የትም አላቃትም ከምር። ድሮም ክብር አይወድልህም። ጨምላቅ። ኧረ ጉድ! አሁን እሺ ቆይ ልጁ ምን አጠፋ እንዴ? ንዕ ኣልጋነሽ ቦሶሮ። ኤማ ጎበዝ ብጣዕሚ። ዘወረ ሽሮ ሓንቲ ግዜ ዞረ ብላ ኣብ ኣጾም ካይዶ ተሓድራ ኦሆይ ኣልዕልዮባ ንግሆ ሽሮ ምሳሕለ ሽሮ ሰልችዩኒኮ ታእየ ልገብሮ ተሰልችዩካ ኣምጽእ ኣስቤዛ ተኣቢኻ ግን ኣይኮንኩን ዋዛ ኣንቁርኒ ዶ ኣንቁርኒ ምንቋር ቀሊል። ኣንቁርኒ ዶ ሓፍተይ ኣንቁርኒ ትሕሽካሲ በል መሓዚ ዶ ኣታርዱኒ ኣታርዱኒ ኡይ። ኣንቂራትካ። አቤቴ። እስኪ ሙዚቃ ጋብዘኝ። አልችልም ግን። የማን? በጣም የምወደው ዘፋኝ ሰለሞን ኃይለ። አልዳነም ወይ ፍቅራችን አንቺ ፍቅር አንድ ዓመት። ንፋስ የገባው መስል አንቺ ፍቅርና አንቺ ብዬ እኮ ነው ሙለው ደፋፋ ደፋፋ። ወለካሎ። ወለሚል። እኔ ቤት ያስቀመጥኩት ሌላ ጆሮ አለኝ እንዴ? ባዕልሽ እኮ ነሽ አልችልም ስልሽ እምቢ አልሽ። አሁን ለአውደ ዓመት መቀሌ ላይ። እሺ ክቡራት ተኸታተልትና ናይ ሎማዓንቲ ቪድዮ እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ። ቻው። ሕልፎት ወረደ ሰምሃረ ሐፀና በግ።